ኣብ ውሽጢ ሃገርን ወጻእን ኮንኩም ፈነወና ትከታተሉ ዘለኹም ዝኸበርኩም ተዓዘብቲ ከመይ ተምስዩ? ኣስመራ ካብ ዝርከብ ስቱድዮና ሰላምታና ይብጻሕኩም። ዜና ውሽጥን ግዳምን ክነንብበልኩም ኢና። ፈለማ ቀንዲ ኣርእስታቱ። ኤርትራውያን ተቐማጦ ዮተቦሪ ብዘኻዕበትዎ ፍልጠትን ሞያን ኣብ መደባት ልምዓት ብዝለዓለ ከም ዝሳተፉ ኣረጋጊጾም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ ንስንኩላን ዘርብሕ ባይታ ንምጥጣሕ ጻዕርታቱ ከም ዘሐይል ገሊጹ። ዕጡቕ ጉጅለ ቦኮ ሓራም ኣብ ርሑቕ ከባቢታት ሰሜናዊ ናይጄርያ ልዕሊ 40 ደቂ ኣንስትዮ ጨውዩ። መንግስቲ ሰሜን ኮርያ ምምሕዳር ዋሽንግተን ንሳይበራዊ መጥቃዕቲ ኣመሳሚሱ ኣብ ልዕሊ ሃገሩ ንዘጽንዖ በይናዊ እገዳታት ይቅርብ። ኣብ ወጻኢ ዝተወልዱን ዝዓበዩን ዜጋታት ብሃገራዊ ክብርታት ንኽኹስኮሱ ብስድራ ቤትን ኮምን ሓያል ጻዕሪ እዩ ዝካየድ። ከም ውጽኢቱ ድማ ተረኦም ኣብ ሃገራዊ መደባት ብቐሊል ዝጥመት ኣይኮነን። ኣብ ዮተቦሪ ሽወደን ንዝካየድ ጻዕሪ ብዝምልከት ኣቶ ኣለም ዘሞ ንዝለኣኾ ትሕዝቶ ፍሮይን ፍጹም ብኸምዚ ዝስዕብ ኣወሃሂዳቶ ኣላ። ኤርትራውያን ተቐማጦ ዮተቦሪ ሽወደን ንዘኻዕበትዎ ፍልጠትን ሞያን ኣብ ረብሓ ህዝቦምን ሃገሮምን ንምውዓልን መደባት ልምዓት ሃገሮም ንምዕዋትን ጻዕርታቶም ከም ዘሐይሉ ኣረጋጊጾም። ንምረት ስደትን ንሱ ዝፈጠሮ ስነ ኣእምሮኣዊ ጸቕጥን ስዒሮም ንዝረኸብዎ ዕድል ብግቡእ ስለ ዝተጠቕምሉ ኣካዳሚያውን ሞያውን ብቕዓቶም ኣብ ደሓን ደረጃ ከም ዝርከብ ብምጥቃስ፣ ኣካል ናይቲ ሞያዊ ዓቕሚ ሰብ ዜጋታት ንምህናጽ ኣብ ውሽጢ ሃገር ዝካየድ ዘሎ ወፍሪ ብምዃን ፍልጠቶም ናብ ወገናቶም ንምስግጋር ኣበርክቶኦም ከም ዘዕዝዙ ሓቢሮም። ሓቢርና ክንሰርሕ እውን ኣነ እውን እዚ ቀዳምነት ዝደልዮን ዝዝግፎን ማለት እዩ። ኩሉ ግዜ እቲ ሓይልን ዓቕምን ከለካ ከምኡ ኢልካ እውን ኣይትነብርን ኢኻ። ተወራሪስካን ተቐባቢልካን ክትገብሮ ከለኻ ዝያዳ ታሽሙ ክህልዎ ክእል በሃላይ እየ። ኣብ ዝነብርሉ ዓዲ ኤርትራውያን ብዘለዎም ባህጊ ስራሕ፣ ተኣማንነትን ጻዕረኝነትን እዮም ዝልለዩ ዝበሉ እቶም መንእሰያት፣ እዚ ድማ ሕላገትን መለለይን ህዝቢ ኤርትራ ስለ ዝኾነ፣ ኣብ ምልላይ ሓቀኛ ምስሊ ሃገሮምን ሕብረተሰቦምን ዓቢ እጃም ከም ዘለዎም ኣብሪሆም። ኣነ ኣብቲ ሽዑ እዋን ኤርትራ ርእየያ ኣይፈልጥን እየ ነይረ። ኣበይ ምዃና ኣይፈልጥ፣ ከመይ ከም ትመስል ኣይፈልጥ፣ ጥራሕ ብስድራይ ድነግሩኒ ማለት እዩ። ግን ዓመት ዓመት ቀጻሊ እንዳወሰዱና ግን እዚ ብዓድኺ እንዳበልካ ትኸይድ ማለት እዩ። እዚኦም ንዓኺ ክመስሉ፣ እዚኦም ቋንቋ ክዛረቡ፣ እዚኦም ንስድራ ክመስሉ፣ እቶም ወላዲ ኣብኡ ደለውስ ልክዕ ከም ወላድኺ እዮም ድሓስቡ ኢልካ፣ እንዳዓበኻ እንዳኸድካስ እቲ ፍልጠት ዝያዳ ይመጸልካ ማለት እዩ። ሕጂ እዚ ንሽወደን ንኽነኣእሶ ኢለ ኣይኮንኩን። ንሽወደን ማለተይስ፣ ኣብቲ ደረጃ ደለኽዎ ኣብጺሑኒ እዩ። ሓቂ፣ ተወለድኩሉ ዓዲ እዩ። ግን ኣብ መወዳእታ ግን ኤርትራዊት ምዃነይ ጥራሕ። ሳላቲ ማሕበረ ኮማት ዘካይድኦ ጻዕርን ውዳበን፣ እንተላይቶም ኣብ ወጻኢ ዝተወልዱ መንእሰያትን ቆልዑን ነዚ ዘሕብን ባህሊ እዚ ወሪሶሞ ምህላዎም ዘረጋገጹ ኤርትራውያን መንእሰያት ተቐማጦ ዮተቦሪ፣ ሃገሮምን ህዝቦምን ተጠቀምቲ ንምግባር ተመክሮታቶም ኣብ ምዕባይ ክጽዕቱ ምዃኖም ኣነጺሮም። ናብ ማሕበራት ሰሪሐስ ኣነ እየ ረቢሐ እየ ድብል፣ እሱ ከኣ ኣብ ደቀይ ሪኦ ማለት እዩ። ደቀይ ምሳይ ሓደ ቋንቋ እዩ ደለዎም፣ እሱ ከኣ እቲ ሃገራውነት ማለት እዩ፣ እቲ ባህሊ፣ እቲ ልምዲ፣ ደድሕረይ እዮም ዝኸዱ ደለዉ። ኣብ ማሕበራት ኣለዉ፣ ማሕበረ መንእሰይ ኣለዉ። ከም ሽወደን ተወሊዶም ዝዓበዩስ ቋንቋኦም ይዛረቡ። ሓደ ቋንቋ ኣለና። መኸተ ክመጽእ ከሎ ይምክቱ፣ ሰላማዊ ሰልፊ ክመጽእ ከሎ ሰላማዊ ሰልፊ ይገብሩ። ማሕበራት መሪሖም ክኸዱ እውን ጀሚሩ ኣሎ እቲ ዓቢ ወደይ ማለት እዩ። ኤርትራውያን መንእሰያት ተቐማጦ ዮተቦሪ ሽወደን ኣብ መወዳእታ፣ ኣብ ምቕላስን ምሕብሓብን መንእሰያት ኣበርክቶ ኩለን ማሕበራውያን ሓይልታት ዝምስገን ምዃኑ ብምሕባር፣ ነዚ ባይታ እዚ ብምጥቃም፣ ምስቲ ኣብ ውሽጢ ሃገር ተጠርዩ ዘሎ ሞያውን ትምህርታውን ተመክሮታት ብምውሃድ፣ ኩሎም ዜጋታታ ዝሕበኑላ ምዕብልትን ዘይትድፈርን ኤርትራ ንምህናጽ ከም ወትሩ ድሉዋት ምህላዎም ደጊሞም ቃል ኣትዮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ፣ ስንኩላን ነብሶም ክኢሎም ኣፍራይነቶም ዘዕብይሉ ባይታ ንምጥጣሕ ብዝለዓለ ደረጃ ጻዕርታቱ ከም ዘሐይል ኣብ ከተማ ባረንቱ ኣብ ዘካየዶ ዓመታዊ ግምጋም ገሊጹ። ኣብቲ ኣኼባ እቲ ጨንፈር ናይ ኣሰራርሓ ለውጢ ንምግባር ኣብ ምሕያል ውዳበ ኣባላት፣ ምብርባር ንጥፈታት ኣብያተ ጽሕፈት ዞባን ንኡስ ጨናፍርን ምክያድ ጎስጓሳትን ገምጋማትን ምሕያል መደብ ምጥያስ ስንኩላን ብንኡስ ፕሮጀክትታት ልቓሕ ምድንፋዕን ምክትታልን፣ ናይ ተራድኦ ትካላት ምዕባይ፣ ኣታዊታት ማሕበር ምክያድ፣ ስልጠናታትን ካልኦት መደባትን ብምትኳር ይንቀሳቐስ ምህላው በሪሁ። ሓላፊ እቲ ጨንፈር ኣቶ ሽመንዲ ወልደገርግሽ ኣብ ዘቕረቦ ጸብጻብ፣ ኣብ 2014 ኣብ ምድንፋዕ ውዳበን ምርግጋጽ ቁጠባዊ ዕብየትን ስንኩላን፣ ከምኡውን ኣብ መደባት ተሃድሶ ምምላስ ዝተዘርግሐ ልቓሕን ምክትታል ጉዳይ ስንኩላን ደቂ ኣንስትዮን ዘተባብዕ ንጥፈት ከም እተሰላሰለ ኣብሪሁ። ስንኩላን ነብሶም ንክኽእሉ ብማሕበር ዝካየድ ዘሎ ጻዕሪ ንህዝቢ፣ መንግስትን ካልኦት ኣካላትን ምድግጋፍን ሓልዮትን ተሓዊስዎ ብጽቡቕ ይሰላሰል ከም ዘሎ ብምሕባር፣ ምስ ምድፋእ ዕድመን ክብደት ስንክልናን ዝኽሰት ጸገማት ንምፍታሕ መሻርኽቲ ምትሕግጋዞም ከደንፍዑ ኣዘኻኺሮም። ኣቶ ሽመንዲ ኣስዒቡ፣ ካብቶም ኣብ 2014 ኣብ ዞባ ጋሽ ባርካ ክሰላሰሉ ዝተወጠኑ መደባት እቶም ዝበዝሑ ከም እተተግበሩ ብምጥቃስ፣ ካብ ዝሓለፈ ተመክሮ ብምብጋስ ኣብ 2015 እወታውን ኣሉታውን ሸነኻት ብምግምጋም ዝሓየለ ኣሰራርሓ ንምትእትታው ጻዕርታት ከም ዝካየድ ኣነጺሮም። ማእከላይ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውዳቤን ሓበሬታን ኣቶ ኣብርሃም ክፍለጼን ብጊዱ፣ ኣብቲ ዞባ ዝካየድ መደባት ንምዕዋት ደገፍ ማእከላይ ቤት ጽሕፈት ከም ዘይፍለዮም ብምርግጋጽ፣ ዝተዘርግሐ ልቓሕ ኣብ ግዜኡ ንምምላስ ልዑል ኣቓልቦ ተዋሂቡ ክስርሓሉ ተላብዩ። ተሳተፍቲ ብወገኖም፣ ኣብ ምክትታል ዝተዘርግሐ ልቓሕ ዝጸንሐ ኣሰራርሓ ክመሓየሽ፣ ስንኩላን ዘለዎም ዕድላት ንምርዳእ ጎስጓሳት ክካየድ፣ መሻርኽቲ ኣካላት ኣብ ዝካየድ ስራሓት ተረኦም ከሐይሉ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣብ ናቕፋ እትርከብ ኣሕዳሪት ቤት ትምህርቲ ጻብራ፣ ንደቂ እቲ ከባብን ካብ ዝተፈላለዩ ዞባታት ንዝመጹ ናይ ስድራ ጸገም ዘለዎም ተምሃሮን ዝምስገን ኣገልግሎት ትህብ ከም ዘላ ተምሃሮ ገሊጾም። ርእሰ መምህርታ ቤት ትምህርቲ መምህር ተስፋዝጊ ደግለል ኣብ ዝሃቦ ሓበሬታ፣ እታ ኣሕዳሪት ቤት ትምህርቲ ኣብዚ ዓመት እዚ ብዘይካ ካብ ዞባ ደቡባዊ ቀይሕ ባሕሪ፣ ካብተን ካልኦት ዞባታት ንዝመጹ 250 ደቂ ኣንስትዮ ዝርከብኦም ልዕሊ 1100 ተምሃሮ ተምህር ምህላዋን፣ ኣብ ምዕዛዝ ተሳትፎ ደቂ ኣንስትዮ ልዑል ግደ ተበርክት ከም ዘላን ብምሕባር፣ ኩሉ ወጻኢታት ተምሃሮ ብመንግስቲ ከም ዝሽፈን ኣብሪሆም። ኣብ ዝሓለፈ ዓመት ኣርባዕተ ደቂ ኣንስትዮ ዝርከብኦም 19 ተምሃሮ 11 ክፍሊ ናይታ ቤት ትምህርቲ በቲ ዞባ ንብሉጻት ተምሃሮ ዝወሃብ ሽልማት መንደላይ ከም እተሸለሙ ብምሕባር ድማ፣ ካብተን ኣብቲ ዞባ ዘለዋ ኣብያተ ትምህርቲ ዝበዝሑ ተምሃሮ ከተሸልም ምኽኣላ ንብሉጽነት እትህቦ ኣገልግሎት ዘረጋግጽ ምዃኑ ገሊጾም። በዓልቲ ሓዳርን ኣደ ቆልዑን ወይዘሮ በኺታ ዑመር ንኤሪና ኣብ ዝሃበቶ ሓበሬታ፣ ብሰንኪ መርዓ ኣብ 1991 ሻድሻይ ክፍሊ ምስ በጽሐት ዘቋረጸቶ ትምህርቲ ኣብ 2008 ከም ዝቐጸለቶን ሎሚ ተምሃሪት 11 ክፍሊ ከም ዘላን ጠቒሳ፣ ንኹሉ ከጋጥማ ዝኽእል ብድሆታት እናመከተት ትምህርታ ብዘይ ጸገም ትቕጽል ምህላዋን ንዝለዓለ ደረጃ ትምህርቲ ክትቅጽዕር ምዃናን ገሊጻ። ካብ ገዛ መደባይ ንኡስ ዞባ ዓዲ ዃላ ዝመጸ ተምሃራይ ኣማኑኤል ተወልደ፣ ሓደ ካብቶም ብመንገዲ ሚኒስትሪ ዕዮን ሰብኣዊ ድሕነትን ተለልዮም ዕድል ትምህርቲ ከይሓልፎም ኣብዛ ቤት ትምህርቲ ክቕጽሉ ዕድል ዝረኸቡ ጽጉማት ምዃኑ ብምሕባር፣ መንግስቲ ንዝኸፈተሉ ዕድልን ንዝተገብረሉ ዘሎ ሓገዝን ኣመስጊኖም። ካብ ኣዶብሓ ዝመጸ ተምሃራይ ሁመድ መሓመድ ዓልን ካብ ንኡስ ዞባ ቁርደት ዝመጸ ተምሃራይ ኣሚር ጅምዕን ብወገኖም፣ ሳላ ዝረኽብዎ ሓልዮትን ናብዮትን ትምህርቶም ብግቡእ ይከታተሉ ከም ዘለዉ ብምሕባር፣ ንዝበለጸ ውጽኢትን ንዝበረኸ ደረጃን ኣበርቲዖም ከም ዝጽርሑ ኣረጋጊጾም። ኣገልግሎት ካብ እትጅምር 38 ዓመታት ኣቑጺራ ከም ዘላ እትግለጽ ቤት ትምህርቲ ጻብራ፣ ኣብ ዓመት 1998 ናብ ናቕፋ ብምግዓዝ ኣገልግሎት ትህብ ምህላዋ ዝፍለጥ እዩ። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ጋሽ ባርካ፣ ሱታፌ መንእሰያት ኣብ ፖለቲካዊ፣ ማሕበራዊ፣ ቁጠባውን ባህላውን መዳያት ንምዕዛዝ መደባት ሰሪዑ ይሰርሕ ከም ዘሎ ንጥፈታቱ ንምግምጋም ኣብ ከተማ ቁርደት ኣብ ዝገበሮ ኣኼባ ገሊጹ። ሓላፊ እቲ ጨንፈር መንእሰይ ግደ ሰቋር ኣብ ዝሃቦ መግለጺ፣ ኣብ 2014 ዘሰላስልዎ ንጥፈታት ብቐንዱ ኣብ ምብራኽ ንቕሓትን ምሕያል ውዳቤታትን ዘተኮረ ምንባሩ ብምጥቃስ፣ ዝምድና መንእሰያት ዞባ ጋሽ ባርካ ምስ መንእሰያት ዞባ ከሰላ ናይ ሱዳን ንምድንፋዕ ዝዓለመ ምብጽጻሕ ከም እተኻየደ ሓቢሮም። ንተበግሶን መደባትን ሃማመተኤ ዘለዎም ደገፍ ዝገለጹ ኣቦ መንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ፣ ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶዳይን ሓላፊ ክፍሊ ባህልን ቅርስን ኣቶ በረኸት ተኸስተን ድማ፣ ኣብ ቀጻሊ መንእሰያት እቲ ዞባ ኩሉ መዳያዊ ንጥፈታቶም ሓይሉ ኣፍራይነቶም ንኽዓዝዝ ኣብ ዝካየድ ስራሓት ኣበርክቶኦም ከም ዘዕብዩ ኣረጋጊጾም። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ንዝበለጸ ስራሕን ውጽኢትን ዝድርኽ ርእይቶታትን ሓሳባትን ኣቕሪቦም። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዑቕባይ በርሀ ኣብ ዘስምዖ መዛዘሚ ቃል፣ ዝውጠን መደባት ብዘይተሳትፎን ኣበርክቶን መንእሰያት ኣድማዕነት ክህልዎ ስለ ዘይክእል፣ ኩለን ኣካላት መንግስትን ማሕበራትን ንመንእሰይ ማእከል ዝገበረ ስራሓት ክትልማን ከተግብራን ኣዘኻኺሮም። ምምሕዳር ከተማ ዓሰብ ኣብ 2014 ልዑል ኮማዊ ሱታፌ ዝተንጸባረቐሉ ልምዓታውን ትሕተ ቅርጻውን መደባት ከም ዝዓመመን ዘተባብዕ ውጽኢት ከም እተረኽቦን ኣብ ዘካየዶ ገምጋማዊ ኣኼባ ገሊጹ። ኣመሓዳሪ እታ ከተማ ኣቶ ግርማይ ተኽለ ኣብ ፖለቲካዊ፣ ማሕበራዊ፣ ቁጠባውን ካልእን መዳያት ዝተሰላሰለ ንጥፈታት ዝተረኽበ ውጽኢት፣ ዝነበሩ ሕጽረታት ከምኡውን መጻኢ መደባት ዝምልከት ጸብጻብ ድሕሪ ምቕራብ፣ ምውሓስ ቀረብ ጽሩይ ዝስተ ማይ፣ ምግራብ፣ ምጽጋን ጽርግያን ካልእን ገለ ካብቲ ኣብ 2015 ልዑል ኣድህቦ ዝወሃቦ መደባት ምዃኑ ኣብሪሆም። ብዘይካዚ ሞያዊ ዓቕሚ ምምዕባልን ግብሪ መንግስቲ ብግቡእን ብኣጋን ምእካብን ካብቲ ብዕቱብ ክስርሓሉ ዝተወጠነ መደባት ምዃኑ ብምጥቃስ፣ ኣብ ምስልሳል ዝተተለሙ መደባት ዓንቃፊ ኮይኑ ዝጸንሐ ሕጽረት መሳለጥያ ፍታሕ ክናደየሉ ኣዘኻኺሮም። ተሳተፍቲ ኣብ ዝቐረበ ጸብጻባት ዘተን ክትዕን ድሕሪ ምክያድ፣ ኣብ ምምሕያሽ መነባብሮ ህዝቢ፣ ቀረብ ሃለኽትን ኣገልግሎት መጓዓዝያን ዘተኮሩ ርእይቶታትን ሕቶታትን ኣቕሪቦም። ኣብ መወዳእታ ኣመሓዳሪ ከተማ ዓሰብ ኣቶ ግርማይ ተኽለ፣ ዕላማ እቲ ኣኼባ እወታውን ኣሉታውን ጎንታት ብምግምጋም ዝበረኸ ውጽኢት ዘመዝግብ ስራሓት ምውጣን ምዃኑ ብምሕባር፣ ኣብዛ ኣቲናያ ዘለና ሓዳስ ዓመት ብልጫታትና ዓቂብና ዝለዓለ ኣበርክቶ ንምግባር ናይ ስራሕ ወነናን መንፈስናን ብምቕናይ ክንብገስ ይግባእ ክብል ኣስሚሩሉ። ተምሃሮ ብክብርታት ሕብረተሰቦም ዝተመልመሉን ብሕግታት ቤት ትምህርቲ ዝተማእዘኑን ንክኾኑ ተራ መሻርኽቲ ብሓፈሻ፣ ናይ ወለዲ ድማ ብፍላይ ክዓዝዝ ብ2 ጥሪ ኣብ ቤት ትምህርቲ ካልኣይ ደረጃ ጻዕዳ ክርስትያን ኣብ ዝተኻየደ ሰሚናር መዘኻኸሪ ቀሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዐ ቃል፣ መንግስቲ ዕድላት ትምህርቲ ኣብ ኩሉ ንክባጻሕ ሓያል ጻዕሪ ይገብር ከም ዘሎ ብምጥቃስ፣ ኣብ ዝካየድ ዘሎ መስርሕ ምምሃርን ምስትምሃርን ስሉሳዊ ዝምድና ምምህራን፣ ወለድን ተምሃሮን ክሕይል ጸዊዖም። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ድማ፣ ተራ ዝተምሃረ መንእሰይ ኣብ ምህናጽ ሃገር ልዑል ምዃኑ ብምሕባር፣ መጻኢኦም ብፍልጠት ኣማእዚኖም ምስ ዝጽዕሩ ዕዉታት ከም ዝኾኑ ኣረዲኣ። ኣብ ፖሊስ ንኡስ ዞባ በሪኽ ሓላፊ ምክልኻል ገበን ኣቶ ዮሃንስ ታደሰ ብጊድኡ፣ ተምሃሮ ብኹሉ መለክዕታት ኣፍልጦ ሕጊ ሃልይዎም ንትግባሪኡ ምእዙዛት ክኾኑ፣ ወለዲ ድማ ኣብ ምሕብሓብን ምምእዛንን ጻዕሮም ከሐይሉ ኣዘኻኺሮም። ሓላፊ ቤት ትምህርቲ ኣብቲ ንኡስ ዞባ መምህር ኣብርሃለይ ኣረፋይነ ድማ፣ ምዕሩይ ዝርግሐ ዘለዎ ዓይነታዊ ትምህርቲ ውሕስነት መጻኢ ካብ ዘረጋግጹ ረቋሒታት ከም ዝኾነ ብምጥቃስ፣ ተምሃሮ ወነንቲ ብሉጽ ባህርያትን ኣኽበርቲ ሕግታትን ኮይኖም ከም ዝዓብዩ ንምግባር ውህደት መላእ ሕብረተሰብ ክህሉ ተላብዮም። ተሳተፍቲ ብወገኖም፣ ወለዲ ደቆም ብዲስፕሊን ንኽኹስኩሱ፣ ተምሃሮ ድማ ውልቃዊ ዕቤቶም ብምምዕባል ኣበርክቶኦም ኣብ ዕቤት ሃገር ከዕብዩ ዝብሉን ካልኦትን ለበዋታት ኣቕሪቦም። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜና እዩ። ድሕሪ እዛ ሓጻር መሰጋገሪት ክንምለስ ኢና።